ኦኬ፣ ሓውና ካልድ፣ ኣዝዩ ደስ ዝብል መልሲ ኢኻ ትህበና ዘለኻ። ሓንቲ ኣተሓሒዘ ክሓተካ ደልየ ዘለኹ፣ ጎነፃዊ ሓይሊ ተጠቂምካ ጥራይ እዩ መንግስቲ ክእለ ዘለዎ ዝብል ምንቅስቃስ ካብ ዝጅመር ነዊሕ ኮይኑ ኣሎ። እታ ሓንቲ እንኮ ዝነበረት ብሰላማዊ መንገዲ ንፍታሕ ትብል ዝነበረት፣ ነዚ ጉዳይ ነቲ ጋቨርንመንት ኤርትራ እውን ናብ መኣዲ ዘተ ኣምፂኻ ፍታሕ ክመፅእ ይኽእል እዩ እትብል ነበረት ናይ ሳውዝ ኣፍሪካ መደበራ ዝነበረት MDHR ድሕሪ ናታ ምዕፃው ኣብ 2015 እዚ ኩነታት እዚ ኤግዛክትሊ እቲ ንሕና ናይ ብሓቂ እቲ ቼንጅ ሕማቕ ለውጢ ኣሎ፣ ፅቡቕ ለውጢ ኣሎ ዝበልካ፣ ናይ ብሓቂ ጎነፃውያን ሓይልታት እናጎዝጎዙ ከለዉ፣ ነቲ ጋቨርንመንት መሊሱ ከምዚ ልቢ ፈርኦን የትርሮ ዲኻ ትብል፣ ዋላሲ ኖ ማተር ዋት ጥራይ ይዕለውልና? ኣበይ ኢና ከነቐምጦ? መጀመርያ እታ ንወድኣያ በይና ምሽ ተሓዋዊሰን ስለ ዘለዋ፣ ሰላማዊ ዘተ ምስቲ ዝብለካ ዘሎ ዋላ ኣብ ኢትዮጵያ ተመለስ፣ ኣብ ግዜ ሃይለ ስላሴ ብሰላም ዋላ ናፅነትና ዘይኮነ ብውሕዱ እቲ ፌደሬሽን እቲ ገለ መሰልና ገለ ሓልዩ ተዝኸውን ሲ ፕሮባብሊ ኣይምተቃለስናን። ምክንያቱ ሰብ ዝቃለስ እኮ ቃልሲ ፈትዩ ኣይኮነን። ገለ ሕጂ ተዝነብር ኢለካ ዋላ ምስ ኢትዮጵያ ተዝነብር እሞ እቲ ብረታዊ ቃልሲ ናቱ ቴክኒካል ፀገም ኣሎ። ፈቲኻ ፀሊእኻ ምሽ እቲ ኩሉ ኩነታት ኣሎ። እዚ ሕጂ ሎሚ ከዓ ክልተ መገዲ ኣለካ። ሓደ እቲ መንግስቲ ናትካ ስለ ዝኾነ ሰምዓካ ዝኽእል እዩ ዝብል ተኽእሎ ኣሎ። ከም ክልሰ ሓሳብ ምሽ ድሕር ኣሎ፣ go ahead ግበርዎ። ካልኦት ስለ ተቃለሱ ኣይኮነን ናትካ መገዲ ትኽተል። ብቐደሙ እውን እኮ ኣይትሰማማዕን ዘለኻ። ኣነ ዝፈልጦም ውድባት ኣለዉ ብሰላማዊ መገዲ ዝኣምኑ፣ ጎነፅ እውን ዝደልዩሉ ነናቱ መገዲ። ሳልሳይ ግን እንታይ ሕጂ፣ እቲ መንግስቲ ኸ ንከምዚ ድሉው ድዩ ከርእየና ኣለዎ። ከም ዝበልካ ልቢ ፈርዖን ገለ ኣብ መንፈሳዊ ስለ ንኣቱ እንድዩ፣ ካልእ እውን ክትዛረብ ትኽእል ትኸውን። ፈጣሪ ንዕኡ ተዘየንቅፆ ነይሩ ትብል፣ ግን ካልእ ናቱ መስርሕ ኣሎ፣ እሱ ንረሳዕ ሕረ። ሕጂ ከምዚ ከምኣ እውን ትመፅእ ፈሪሕካ እሞ እንተ ገለ ኢልናዮ ከብለና እዩ። መሰልና እዩ ክንቃለስ። እታ ዘላ እኮ ኣብ ዝኾነ ዓዲ መሰልካ እዩ። ዋላ ወፃኢ መፂኻ ሕጂ እንድሕር ሓደ ፃዕዳ በዲሉካ፣ ኣነ ፀሊም እንደ ኣዕቂቦም ገለ ይብለና ይቃለስ። ክቃለስ ከለኹ ግን ሪዘን ኣውት ገይረ። ሕራይ ሕጂ እቲ መንግስቲ a lot of opportunities ኣለዎ። ምናልባት ሓስብ ህሉ መፀና ፅቡቕ። እቶም ፈተውቱ በቶም፣ I mean፣ ደገፍቱ ይጅምር። ንዓቶም የርእዮም። ብዙሕ ገይሩ እንተ ደኣ ብሰላም መፂኡ ዕውርቲ ኣይትደሊ ብርሃን ምሕጎስ ማለት እዩ። ግን ከምቲ ካልኻ እንታይ ኣሎ? It takes two to tango፣ ምሽ? ታንጎ ክትስዕስዕ ተኾንካ ንፈልጣ ብዘይ ሓደ ኢዱ ናይ ጣቕዓን። እቲ መንግስቲ ኸዓ ነቶም ከምዚ ንብሎ ዘለና ዝደልዩ በቶም ደገፍቱ ከማ ይጅምር። ናባና ዘምፅእ ንዕኦም ኮፍ ኢሉ ይሂን ምሂን ምሳና ጫቕ ክብሉ ውዕሉ ኣለዉ። ሕጂ ገለ ኣሕዋት እውን ኣትዮም እንተ ደኣ ተረዲእዎም ድዩ ሰልችዎም ድዩ whatever ናቶም ጉዳይ ሓቀይ ኮፍ ኣቢሉ እንታይ ኢኹም ትብሉና? በዝን በዝን ተሓሚና፣ እዝን እዝን ከምዚ እዩ፣ እዝን እዝን ግን ኢሎም ገለ ቶከን ከርእየካ ይኾናል ሓቀይ። ስለዚ ተስፋ ትገብር። ዋላ እቲ ጥዑም ዘረባኻ። ሕጂ ንኣብነት ዝበልካ ታክቲክ ክኸውን ይኽእል፣ ግን ከምኡ ምዃኑ ከእምነና ነይርዎ እምበር፣ እቲ ኣነ ዘለኒ ትዕዝብቲ ካብ ሰብ ናብ ሰብ ክፈላለ ካልእ ኮይኑ ይረኽቦ። ሕራይ ንባዕሉ እዚ ሕጂ ንሓደ መራሒ ዝበል ኣይትበል ክትብል ትኽእል፣ ግን ነናቱ ኣገባብ ኣለዎ። ደሓን ግደፎ። ሕራይ ዝበልካ ኣሎ። እቲ ካልኣይ ሽዑ ዝመጽእ እንታይ? እቶም ዘለዉ ከዓ ውሽጢ ከዓ ትፍትሾም። ንስኻ ንሓደ ውድብ ወይ ምንቅስቃስ ትንቀሳቐስ፣ ዋላ ብረታዊ ቃልሲ ይበል ኣይበል፣ ሓደ ኣብቲ መትከልካ ብረታዊ ቃልሲ ኢልካ ኢኻ። ብዙሓት ኣለዉ እንዲዮም ብረታዊ ቃልሲ ዝብሉ ኣለዉ፣ ብሰላማዊ መገዲ ዝብሉ ንፈልጦምን ንራኸቦምን ሰባት ኣለዉ። እዚ ኣሎ መትከል። ሕጂ ምስቶም ብሰላም ዝብሉ ኮይንካ፣ ኢንፋክት ንዕርቂ ከማን ኦፕን ከም ዝበልካ፣ ሕጂ ብምግባር ከዓ ኣብ ጎኒ ሃገረይ ኣለኹ፣ ጎኒ ህዝበይ ትብል። ኣብቲ ጽንኩር ናይ ኲናት እውን ከም ታክቲክ ወይ ከም ሓደ ፖሊሲ ምስ ሰራዊተይ ትብል። ኢን ዘ ሰንስ እንታይ ማለት እዩ? ሓደ ናይ ወፃኢ ሰራዊት መፂኡ ንሃገረይ ክሃርሞ እንከሎ ኣይብልን። እቶም ሰራዊት ግን ኣብዛ ሰዓት እዚኣ ናይቲ መንግስቲ እዮም። ፅባሕ ንግሆ ከዓ ሰረት ናይቲ ዝመፅእ ሓድሽ መንግስቲ ክኾኑልና እዮም። ብፍላይ እቶም ታሕተዎት ደቅና እዮም። ንዕኦም ኢና ከዓ ኣብቲ መሰጋገሪ ነብሎም። እንተዘየሎ ምስ ሰራዊተይ ምባል ቴክኒካል ምስ ሰራዊት ኮንካ ክትዋጋእ ወይ እሱ ክሰምዓካ ኮነ ወተሃደራት ስለ ዝኾኑ እንድሕር ኣነ ተቃዋማይ እየ ወይ ሕጊ ኢሎም ክኣስሩኒ ዋላ ሓንቲ ስርሖም እየ ዘባል። ተረዳእኒ ባለይ ብከምዚ ንሓዞ። እቶም ተቃወምቲ ከዓ ሓደ ብሓደ እናረኣና ክንብላ። እቶም ብሓቂ ሃገራዊ መስመር ሓልዮም ዘብሉ። ገሊኦም ከዓ ኣነ እቲ ዘሕዝነኒ እንታይ እቲ መንእሰይ ገሊኡ ተሓዋዊስዎ እዩ። ብፍላይ ካብ ናይ ብርጌድ ንሓመዱ ወይ ገለ እንታይ ሃገራውነት፣ እንታይ መራሒ፣ እንታይ መንግስቲ፣ እንታይ ናይ ብሄር ሕቶ፣ እንታይ ገለ ዕግርግርግርግር ኣትይዎ ኣሎ። ሕጂ ዕግርግር ከዓ እንታይ እዩ ዝጠቅም? ናይ ዕዳጋ ዕግርግር ንሌባ ምችኦ ከም ዝብሎ ዘይተደለያ። ስለዚ ንሕና ከነነፅር ኣለና ከም ፖለቲሻንስ ይኹን ከም ኣክቲቪስት፣ ኣካዳሚሻንስ፣ ከም መማህራን፣ ቀንዲ ከዓ ህዝብና ይኹን እቲ መንእሰይና ክመሃሮ ዘለዎ ብሰላማዊ መገዲ ምርድዳእ ይግበር። ንኩሉ ኦፕሽንስ ከዓ ይፈትሾ ደቂቓት እዩ። ከምኡ ንሕሰብ። እወ፣ ፅቡቅ እዩ። ንምንታይ እየ ዝሓተካ ዘለኹ? ኤኒወይ ብቋንቋኦም ነዛርቦም ዝብል ደርፊ ኣሎ ናይ፣ I don't know፣ ካብ ኤርትራ ድዩ ዋላ ካብ ትግራይ፣ በቲ ዝርድኦም ቋንቋ ንግጠሞም ዝብል ኣሎ እሞኒ እንተ ደኣ ጎነፃዊ ሓይሊ ንጠቀም ኢልና፣ እዚ ዘሎ ህሉው ኩነታት ኣበይ ኮይንካ እዩ ክግበር? ብሓቂ ኸኒ፣ ፎር ኤግዛምፕል፣ እንተ ደኣ ሓገዝ ናይተን ካልኦት ሃገራት እንተ ደኣ ዘይደሊኻ፣ ግራውንድ ክባኻ ሱዳን፣ ኢትዮጵያ፣ ኣበይ ኮይንካ እዩ ክግበር? እሳተን ከኒ ረብሐአን ኣይሕልዋን ድየን? ስፔሻሊ ኣብ ኢትዮጵያ ኮይንካ ጎነፃዊ ሓይሊ ተጠቂምካ ንኤርትራ ንምእታው ዝብል፣ እቲ ሎጂክ ብኸመይ ከነቐምጦ ንኽእል? ኢትዮጵያ እሳ ብትዝውሮ ድዩ ክኸውን ሲ ወይስ ናይ ብሓቂ ኣብ ፅላል ኢትዮጵያ ኮይኖም፣ ልኡላውነት ኤርትራ ትኣምን ኢትዮጵያ ክትሕግዞም ዝፅበዩ? ብዙሓት፣ እዛ ናይ መጀመርያ ናይ ኣዋሳ ኣኼባ ዝተገብረት ክገልፅዋ ከለዉ እንታይ እዮም ዝብሉ? ነቲ ዝነበረ ብደገ ምንቅስቃስ ናይ ኤርትራ ንውሽጢ ኢትዮጵያ የእትዩ፣ እቲ ሽዑ ዝነበረ መሪሕነት መለስ ዜናዊ ማለት እዩ፣ ቀቲልዎ። ካብ ሕጂ እኒው በቃ ዓመት ዓመት ኣኼባ ይኸዱ፣ ኣብኡ ድላዮም ገይሮም መፁ፣ ጥራይ ከምዚ ኣኼባ ውዒልና ተዘይኮይኑ ኣብ ባይታ ጥብ ዝበለት ነገር ኣይተረኸበትን፣ ባዕልኹም ኪድዎ ኢልዎ። ሶ ሕጂ ኸ ከመይ እዩ እቲ ጎነፃዊ ዝብልዎ ዘለውስ? ኦኬ፣ ነቲ ኣዝ ኣይ ሰይድ ነቲ መንግስቲ በቲ ዝፈልጦ ቋንቋ ኢኻ ትመፆ ዘለኻ፣ ፕላስ ግራውንድ ከይብልካ፣ እሱ ግራውንድ ኣለዎ። ኣበይ እቲ ግራውንድ ሕጂ? ሱዳን እዛ ንሪኣ ዘለና ኦደር እዛ ኢትዮጵያ? So where is the ground? እቲ ሎጂክ ሲ ነቲ ህዝቢ ከመይ የረድእዎ? ተረዲኤካ ኣለኹ። እቲ ትብሎ ዘለኻ ኩሉ ዋላ እቲ መለስ ዝበሎ ዝወሰዶ እንዲ ሕጂ ፈላሊኻ ትሪኦ ኣለካ። ሽዑ ዝነበረ ኩነታት ሕራይ ይድግፎ ወይ ይቃወሞ ዘለኹ ዘይኮነሲ እቲ ሓሳቦም እንድዩ። ኤርትራ ከዓ ኢሳያስ በሎ እቲ መንግስቲ ነቶም ተቃወምቲ ትግራዎት ዘይኮኑ ኦሮሞ ኮኑ ኣምሓራ ኮኑ ይዕጥቕን ይዕልምን ነይሩ እዩ። ማለት ኣፅዋሩ ንህቦም ነይሩ። እዚ ሪያሊቲ ክንርስዖ የብልናን። ሕጂ ቲት ፎር ታት ክኸውን ኣሎ። ካልእ ዘበን ኢና እንታ ድሕሪ መለስ ምሟቱ ሲ ብዙሕ ተለዋዊጡ ኣሎ። ኣነ ከዓ ሕጂ ደጋፊ ናይቲ ብብረት ንጠቐም ዝብል ኣይኮንኩን። ስለ ዝኾንኩ እቲ ትብሎ ሕቶ ኩሉ ንክልቴና ከም መካትዒ ወይ መዛረቢ ክንኽእል ንዕኡ ዝምልሾ ነቶም ንዕኡ ዝድግፉ ይኾኑ ማለት እዩ። ኣነ ምሽ ብለካ ኣለኹ ይትረፍ ዶ ሎሚ ክትዋጋእ እቲ ሎጂስቲካል ማለት እዩ። ዋላ ከምዚ ናይ በዓል ዓወታ 20 ሰብ ሒዝካ 50 ሰብ ሕጂ ፕራክቲካል ኣይኮነን። ካልእ ሜላ ክትጥቀም ኣለካ። ነቲ ቀይሩ እቲ መድረኽ። ከም ሃገር ከዓ ደቂ ሃገር ስጋብ ዝኾኑ ከዓ ካብቲ ናይ ደገ ትብሎም ሓይልታት ዝሓሸ ብሰላማዊ ትገበርካ ይሓይሽ። ክድንጉ እዩ ሓይሊ ስለ ዘለዎ let's assume እቲ መንግስቲ ለውጢ ይደልይን ገለ ይደልይን እዩ ብሓይሊ ጥራሕ ከተውድቆ ዝብል ኢንቲዮሪ ፅቡቅ እንዲ ግን እቲ ናቱ ሳዕቤን what cost እቲ ትብሎ ዘለካ ሎጂስቲክስ እዩ። ምስ ተቐበልካያስ በየን ንእቶ በየን ነብል። ዝኾነት ሃገር ከዓ ዝበልካያ ናታ ረብሓ ትደሊያ ግን እስኻ ከምቲ ቀደም ነበረው ክንጋደል ከለና እኮ ሱዳን ትሕግዘና ነይራ፣ የመን ትሕግዘና ነይራ፣ ዓደንን ገለ ነበረ ዝተፈላለያ። ሕጂ ከም ዝበልካያ ኩሉ ዝሓገዘካ ሲ ካብ መሬትካ ወስዳ ይኮነ ናትካ ትገብር እታ ትመፅእ እንታይ ኢኻ ተእምኖ ዝኾነ ሰብ ክትሕግዘካ ከሎ ዋላ ብብረት ኣይኹን እታ ትመፅእ ኤርትራ ካብ ዘላቶ ዝተፈለ ኮይና ምሳኻትኩም ብሰላምን ብጉርብትናን ክትነብር እያ። ናይ ሓባር ጥቕሚ ወደብ እንድሕር ዝኽልከሉ ነይሮም ወደብ ንሕና ኢልካ ከምኡ ኢኻ ተእምን ዘለካ እምበር ተጋዲልኩም ውሰድዋ ትብል ተኾንካ ቃልሲ ይኮነ። ብኣንፃሩ ከዓ እቲኦም ፃድቃናትን ደለይትን ፅቡቅን ኮይኖም ምስ ግብረ ሰናይ ኢሎም ኣይገብሩን። ዓለም ከም ትፈልጣ ፖለቲካል ኢንተራክሽን ኣሎ፣ ረብሓ ክደልዮም ኩሉ ሚዛን ሓሊኻ ኢኻ ትጓዓዝ። ከመይ ኢለን ተጓዒዘን ኩለን ደቡብ ኣፍሪካ ሕጂ ብዙሓት ሃገራት ሕግዛኣ ነይረን። I don't know ኣልጀርያ እውን ድሕር ኣቢሉ ኩሉ ናቱ እቲ ሊበሬሽን ፍሮንት ናቱ ነይሩ እንዲ ሕጂ እቲ መድረኽ ተቐይሩ ኣሎ። ኣይኮነን ዶ ነቲ ውሽጣዊ ቃልሲ ሲ ነቲ ሊበሬሽን ፍሮንት ዘይምቻል እቶም ክገብሩ ዝደልዩ ከዓ መገዶም ስለ ዝኾነ ዋላ ኣነ ንስኻን ግደፍዎ ጌጋ እዩ ኣይጥዕምን ኢና ኣይሰምዑናን እዮም ወይ ገለ ግን ንሕና ናትካ መርገፂ እንታይ እቲ ትበልካ ሕጂ ንኣብነት ምስቲ መንግስቲ ኢንተራክሽን ፅምዶ እንታይ ኢና ንብሎ ብእንግሊሽ ኢንተራክሽን ምሽ ወይ ርክብ ምግባር ዝብል ፅቡቅ ይፈተን ተዓዊቱ ይብል። እሱ ይተኻእለን ከዓ ብሰላማውን ሕጋውን መገዲ ትቃለስ ተእምኖ ወይ ትስዕሮ። መቸም ካልእ ሲናርዮ ክመፅእ እንድዩ። ግዜ ወሲድና ከም ዝበልካ ለውጢ ዘይሰርሕ ስለ ዝኾነ ናይ ዕድመ ሕቶ ኣሎ ናይ ግን ኣብ ኤርትራ ለውጢ ከም ዘድሊ ፅቡቕ የለን። ኣነ ንስኻን እዛ ንገብራ ዘለና ክትዕ ኣብ ኣስመራ ኮይንና ወይ ኣብ ገዛውትና ወይ ኣብ እንዳ ሻሂ ወይ እውን ማስ ሜድያ ፈቒድና ተፈቒዱ ተኻእለ ግን ኣይተኻእለን። ሕራይ ሕጂ 100% ኩሉ እቲ ኣብ ኤሮጳ ንረኽቦ መሰላትን ገለ ንርከቦ ኣይንብልን። ብኣንጻሩ ከ ዜሮ ከዓ ክኸውን እዩ። ዜሮ ኖ ቃልሲ ስለ ዘለና ተፃብኦ ከባቢና ገለ ኢልካ ክሳብ መዓስ እዩ ከምዚ። ስለዚ ሓደ ሞደሬት ዝኸውን ኣገባብ የድልየና። ዘይኣምን ኣነ ነቶም ብረታዊ ቃልሲ ዝብሉካ ናቶም ፖሊሲ ይህልዎም ኣሎ። ዝበልካ ኢኻ እቲ ምትእትታው ክልተ ዓይነት እንድዩ። ገሊኡ እንተ ደኣ ተኻኢሉ ሪዘነብል ዝኾነ ምትእትታው ሓጊዞምኻ ኣቢሎምኻ ባዕሎም ከይዶም ሕጂ መለስ ኣይብሎ ነይሩ። ንሕና ታንኪ ጌርና ኣስመራ ሒዝና ክንበኩም ከምኡ ትሕሰቡ ብሎም ነይሩ። ፈጺሙ ከዓ ኣይሓግዞምን ነይሩ። እናቱ ፖሊሲ እዩ። ብኣንጻሩ ከዓ መንግስቲ ኤርትራ ከዓ ይዕልም፣ ይዕጥቕ፣ ይሕግዝ ነይሩ ዋላ ክሳብ ኣብ ማስ ሜድያ። ስለዚ ፖለቲካል እንታይ ክትብሎ ተሓላለኸ እንድዩ። ግን ንሕና ከም ኤርትራውያን ኣብ ወፃኢ ዘለና እሞ ናይ ሃገርና ፅቡቕ ንደሊ፣ ለውጢ ንደሊ፣ ሰላም ንደሊ፣ ከይተፈራሕና ከይተሸቑረርና ኣቲና። ምናልባት እኮ ከምዚ ሕጂ እቶም ዓበይቲ ከማን ንሓይሽ ምልስ ኢልና ዓድና ነቕምጥ ከም በዓል ንስኻትኩም ወይ ገለሲ ምስ ናይ ደቅኹም ናብራ ምስ ገለ ክንደየናይ እቲ ናይ ምምላስ ተኽእሎ ፀቢብ እዩ። ግን ብዘይ ፍርሂ ስድራ ቤትኩም ክትሪኡ መርዓ ድዩ ቀብሪ ክትክእሉ እዩ ዝድለ ዘሎ። ኣብ ኤርትራ ከዓ እቲ ዝበዝሕ ህዝብና ብሰላም ክነብር ኦኬ። ድሕሪ እዚ መንግስቲ ኮይኑ ሰላም ኣምፂኡ ብዝዕርየሉ ክዕርየሉ ኣለዎ። ካልእ ተኮይኑ ክመፅእ ኣለዎ። እቲ ዝመፅእ ከዓ ከምዚ ናይ ዝብኢ ወይ ገለ መስኢ ወሲዱስ ኣድሒኑ ዝበልዓልካ ደይኮነ ተሓጋጊዙካ ትገብር። ኣይ ናይ ዘዋፅኣካ ከዓ ርዱእ ይመስለኒ። ኣብ ሰዓት እዚ ብረታዊ ቃልሲ ከም ዘይዋፅእ ንፈልጥ፣ ግን ሰብ ነናቱ ምርጫ ኣለዎ፣ ንሪኦ ማለት እዩ። ምስ ግዜ ተስፋ ገብር ተመሊሻ። ምሳኻ ዲስካሽን ኣዝዩ ጥዑም እንድዩ። ካሊእ ሕቶ ከዓ ኣብ ሓንጎለይ ይመፀኒ ኣብቲ ሕብረተሰብና፣ ምክንያቱ ኣባህላታት ነተሓሳስባትና ናይቲ ሕብረተሰብ ይገልፅን ይውስንን፣ ነቲ ኣክሽናቶም እውን ይውስን እዩ። ክላ እዚኦም ግደፎም፣ ካብ ፀባ ዘይተረኽበስ ካብ ማይ ፀባ ዝበሃል ዘረባ ኣሎ። እቲ ዘሎ ከማን ሕሸና በሊዑ ፀጊቡ ኣትሊስት ገሊኦም በሊዑ ብሎ ገሊኡ ኣይበልዐን ምሽክና ይብሎ ዋትሶኤቨር ይብላዕ ይብላዕ ብዘየገድስ እሱ ከማን ሕሸና ካብ ፀባ ዘይተረኽበ ካብ ማይ ፀባ ብኡሲ ክንደይ ፕሮሚስ ነይሩ እንድዩ፣ ክንደይ ዝተመኒና እንዲና። ሕጂ ካብዚኦም ተስፋ ክንፅበ ሕጂ ሃገር ሒዞም ተኣሽሙ ኮይኖም ABCD ነዚ ከመይ ትሪኦ? እቲ ዊዝደም ኣለዎ ዶ እዚ ዘረባ እዚ? ፅቡቅ ኣለካ ዝበልካዮ እንድዩ። ከምዚ ማይ ጨባ ዝተረኽበ ካልእ ከኣ ኣሎ ዝበረቐ ፀሓይና ዝነገሰ ንጉስና ዓለም መስርሕ እንድዩ። ፈቲኻ ፀሊእኻ ላይፍ ዊል ጎ ኦን። ግን እተን መሰረታውያን መትከላት ደጊመ ክብለን ዝደሊ ንኣብነት ኣብ መፅሓፍ ቅዱስ ናቱ ኣለዎ ምሽ 10 ትእዛዝ፣ ቁርኣን ከዓ ናቱ ኣለዎ። ፖለቲክስ ከዓ ከምዚ ኣነ ዝኣምነሉ እቲ ናይ ፋር ራይት ፋር ሌፍት ገዲፍና ምሽ ሕሉፍ የማናዊ ሕሉፍ ፀጋማዊ እቲ ማእከላይ ሊበራል ዝኾነ ሕጂ ገሊኦም ንርእሰ ማልነት ምሽ ነቕፍዎ ብሎ እዚ ስቕ ኢልካ ካፒታሊዝም ናይ ሃብቲ እዩ፣ ሓሶት እዩ፣ ቀሸሽ እዩ፣ ከይግፍሓልካ እምበር ግዜ እንድሕር ኣለና። ባይደን እውን ዝኩሉ 4 ዓመት ገዚኡ እዚ ዓዲ ናይ ኦቶክራሲ ትኸውን ኣሎ ኢልና እዛ ንፈልጦ እንዲና። ሓድሽ ኣምፅእ ቀደም ኢልካ እዚ ኣሎ። ሕጂ ብሃገርና ከዓ እንታይ ከም ኩሉ ሰብ ውሰድ። ኣነ እንታይ ፀላእ መስለካ ኤርትራ ልዕሊ እንታይ እዩ ዝበሃል ጌርካ ምርኣያ ስፔሻል ፍጥረት we are not ዋላ ከም ሰብና ኢና። ኦኬ እንድሕር ብሃይማኖታዊ እምነት መፂኻ ኩሉ ሰብ ማዕረ እዩ ተፈጢሩ ከም ዓለምና ኢና ምሽ ተፈለጥና ኣይኮናን። ካብ ዝሓመቕና ከዓ ኣይኮናን። ብኣንፃሩ የብሎም ዘይጠቕሙ ሰነፍ ህዝቢ ገለ ኣይኮናን። ናትና ኩነታት ኣገዲድና። ስለዚ ፍትሒ ከዓ የግባኣና እዩ። እቲ ፍትሒ ካብቲ ዝተጋደለ ኣካልን ገለን ኮይኑ 30 ዓመት ዘይገበሮ ብሕጂ ክገብሮ ተኽኢሉ ዌል ኤንድ ጉድ። ኣይከኣለን ከዓ እቲ ባህላ ብዘይገድስ ፈቲና ፀሊእና ጥራይ ንሕና እንታይ ክንጥንቀቕ ኣለና? ህውከት ከይመፅእ፣ ኬዮስ ከይመፅእ፣ ካልእ ምሽ ካልእ በላዒ ከይመፀካ ናይ ቤት ስድራ ቤት ባእሲ ተኮይኑ ሲ ነታ ስድራ ቤት ክትበኣስ ከለካ ካልእ ሰራቂ ከይኣትወካ ወይ ክትበኣስ ከለካ ከይተፍርሶ ሓዊ ከይተእትወላ ማለት እንድዩ። ኢን ጀነራል ኮንሰፕት ተዘየሎ ለውጢ ግቡእ። ስለዚ እቲ ዘሎ መንግስቲ ለውጢ ተገይሩ ፅቡቅ በሊዑ ኣይበሊዑ ከይኮነ ሲ ከም ግቡኡ እዩ እኮ። ከምዚ ዝኾነ ነገር ዝገብሮ ሲ ከምዚ ፋቮር ኣይኮነን ምሽ ታክስ ትኸፍል ኣለካ ብደንካ። ድሓር እቲ መንግስቲ ናፅነት ብመን መፂ ዝብል ምሽ ኩሉ ሰብ ዝፈልጦ ኣሽሓት ተሰዊኦምሉ እዮም። እዚ ርዱእ እዩ፣ ዘረባ የድልዮ። ጥራይ እንታይ ሕጂ ናይ ብሓቂ ድዩ ምጥዓም ስኢንዎ እናደለየ ከሎ ብሉዕ ሓይሉ ዝኾነ ነገር ገብር ዘይከኣለ ወይ ገለ እዚ ቀስ ኢልካ መፅናዕቲ ድልዮ። ግን ኣነ ናተይ መደምደምታ ኣለኒ ዝተፈላለየ። ብኣንፃሩ ከዓ ኩሉ እቲ ብደገ ኮይኑ ዝቃለስ ሲ ኣሉታዊ ናይ ካልእ መሳርሒ ዕሱብ ዶ ሰላይ ብዙሓት ቅኑዓት ኣለዉ ኣብ ሃገሮም ለውጢ ዝደልዩ። ከም ዝበልና ሕጂ ብኸምኡ እዮም ተስፋ ቆርፁ። ናይቲ ዘረባ ምሽ ገለ ሰምዑ፣ ናይቲ ሰምዑ ተስፋ ቆርፁ። ተተዛረቡ ከዓ ማስ ሜድያ ወፂኦም ከምዚ ሕጂ ናትና ሕጂ ፍሉጥ እዩ። ገሊኦም ሰባት ደስ ዘይብሎም ክህሉ ይፀርፉና እዮም ከብሉና፣ ግን ብዘየገድስ እንታይ እስኻ እቲ ዝመስለካ ትዛረብ ሓቂ ኢልካ ትብል እዚታት የሰክፎም ኣሎ። ስለዚ ንሕና ኣብ ኤርትራ ኣነ ከዓ ናብ መንእሰይ ኩሉ ግዜ ዝኾነ ማስ ሜድያ ከይድ ከለኩ ክዛረበላ መንእሰያትና ስኻ ሕጂ ፅቡቅ ኤግዛምፕል ኢኻ፣ ተማሂርካ ቁም ነገር ጌርካ PhD ገለን ምርምር ንኩሉ ነገር እውን ብስነ ፍልጠት ትሪኦ ክመሃር ኣለዎ። ቋንቋ ኹን ሞያ ከንብብ ኣለዎ። ታሪክ እፍሊ ፊልም ክሪኡ ገለ መለት ማስ ሜድያ እውን ካልእ መዓልቲ ንዛረበሉ ዕንጨ መንጭታት መሊኡ በለካ ለኽዓካ ቲክቶክ ገለ መለ ገለ ወላ ታሪክ ከማን መፅሓፍ ፊልም ርኢኻ ታሪክ ትመሃር፣ ናይ ዝተፈላለየ ነገራት ናይ ካልኦት ሃገራት ተመሊስካ ተንብብ ምሽ ናይ ዝተፈላለየ ከምዚ ንብሎ ነበርና ናይ ጥንቲ ድዩ ናይ ማእከላይ ዘበን እዚ ኩሉ ተረዳዲእኻ ሓደ ስልጡን ሕብረተሰብ ኣብ ኤሮጳ እናተቐመጥካ ሲ 8 ዓመት 10 ዓመት ፓስፖርተይ እዚኣ ዜግነተይ ጎዲላትኒ ኣብ ኤርትራ ዘሎ ወደባት ዶ ወደናት ዶ ወዲ 40 ሓደ ወገኑ ኤርትራዊ ገለ ክትብል እዚ ድሕረት እዩ። ስለዚ ንሕና ሰብ ኩሉ ማዕረ ምዃኑ ብሃይማኖት ምፃእ ብሕጊ ሎጂክ ኤርትራውያን ከዓ ካብ ሰብና ኣይንሓምቕ ካብ ሰብና ተበለፅና ኣይኮና ማዕረ ሰብና ኢልካ እንተ ደኣ ተቐፂልካ እቲ ቃልሲ ዘሕለፍናዮ መስዋእቲ ኣሎ፣ ግን ንኩሉ ሰብ ምንዓቕ ምሽ ኣለካ። ኤርትራውያን ሕጂ ፀገም ዘለዎ ንዓረብ ንዕቆ፣ ንፃዕዳ ንዕቆ፣ ንኣፍሪቃ ንዕቆ፣ ንገለ ንመን ኢኹም ደኣ እሞ? ወላ ሓንቲ ሰብ ኣይትንዓቑ፣ ካብ ሰብ ናብ ሰብ ክፈላለ። ስለዚ ንሕና ነቲ መንእሰይ ክንህብሎ ንኽእል እንታይ ኢና? ንቕሓቱ ክብ ከብል፣ ታሪክ ከንብብ፣ ፖለቲካ ከብል፣ ወላ ሎሚ ከምዚ መፅሓፍ ከንብቡ ዓቕሙን ገለን ሎሚ መሊኡ ኣሎ። ዶኩሜንተሪ ኣሎ፣ ከምዚ ኢንተርቪዋት ኣሎ፣ ወይ ዝኾነ ኣቲኻ ወላ ብድምፂ ዝስራሕ ኣሎ። እዚ ገይሮም ንቕሓቶም ክብ ኣቢሎም ኣብ መፃኢት ኤርትራ ይኹን ኣብ ህልውቲ ብስነ ፍልጠት ከዓ ኣነ ከዓ ዝብል እንታይ እታ ምዕቡል እቶም ናይ ኣቦታትና ምሽ ንዕልል ነርና ምሳኻ ድዩ ካልኦት ኣቦ ወልደኣብ ገለ ብጣዕሚ ፅቡቅ ኣሎ እቲ ናይ ቀደም ብምዕቡል ኣገባብ ከይተፃራረፉ ከየበሉ ብትሕትና ብስነ ስርዓት ብኣኽብሮት ሓሳብ ንሓሳብ ለውጢ ኤርትራዊ ከዓ እዚኣ ክመሃር ኣለዎ። እዚኣ ተማሂሩ ክምዕብልን ሰብ ከዓ ድላይ ክኣምን ከምቲ ብሃይማኖት ወይ ኣብ መግቢ ወይ ኣብ ገለ ድላየ ፖለቲካ ከዓ ድላየ መንግስቲ ክድግፍ ይኽእል ወላ ካልእ ክድግፍ ክቃወም ይኽእል ጥራይ እቲ ዝገብሮ ሓሶት፣ ፀርፊ፣ ታህዲድ፣ ምግብዕባዕ ንናይ ወፃኢ እንታይ ዝበሃል ምሃብ ብኣንፃሩ ከዓ እቲ መንግስቲ ዝበለካ ከምዚ 10 ትእዛዝ ወይ ናይ ሃይማኖት ሕጂ ምሽ 10 ትእዛዝ ኣሎ ነተን ሓሙሽተ እየ ክትብል ኣይትኽእልን ወይ ክትገድፎ ኣለካ። ኣብ ምስልምና እውን ከምኡ ኣነ ሓሙሽተ ይሰግድን እየ ክልተ ኣኽለኒ ገለ ወይ ክኣትዋ ኣለኒ ፉል ምሽ ወይ ክገድፋ ኣለኒ። ኣብ ፖለቲካ ግን ከምኡ ዝበሃል የለን። ንስኻ እቲ መንግስቲ ስቕ ኢልካ እንዳ በለካ ከሎ እንድሕር ኣለዎ ኮይኑ ሸዋስ ኣርእይና ገለ ግበሩ ገለ ውሑድ ምሽ ከምዚ ኖሚናል ሕጂ እንድሕር ኣቑሑት ገለ ትሸጠለይ ዕርቡን ትበኒ ወይ ተርእየኒ እታ ገዛ ሸዋስ ነቶም ካልኦት ከዓ ከይፈራህናን ከየብልና ድሓር ማዕበል ስቕ ኢልና ሆ ዘይኮነ who are you ንስኻትኩም መን ኢኹም መራሕትኹም ገለ መፂኡ ሓደ ግሎባል ገለ ኢሉ ጎተካ ሓደ ገለ ኢሉ ጎተካ ከምኡ ክኸውን የብሉ። ስርሑን ፍለጡ። መፂኡ ሕጂ ሓዳሽ ከዓ ኣላ ኣብ ቀፃሊ ንዛረበላ ግዝያዊ መንግስቲ ዶ መንግስቲ ብስደት ተባሂሉ በሎኽ ኢሉ ሓደ መፂኡ ኣነ ምስቲ ሰብ ዋላ ሓንቲ ፀገም የብለይ ግን መን ኢኻ ክቡር ሓወይ ካበይ መፂኻ መን ትበሃል ማለት እንታይ ዕላማኻ ከመይ ጌርካ ኣነ ዘይፈልጦ መንግስቲ ኤርትራ ከሎ ውድባት ከማን ክንሳነ ዘይከኣልና ወይ ውልቀ ሰባት ሲ በሎኽ ኢልካ መንግስቲ እየ ክትብለኒ እዚታት ሕጂ ነቲ ሰብ እንታይ ይገብሮ ተስፋ ቆርፆ እኒኦ በሎ ብለካ ሕጂ ከምኡ ክኸውን የብሉን። ቃልሲ ኩሉ ሻብ ነባሪ ማለት በቲኹም በቲ ኣበርክቶ ክንገብር ተስፋ ገብር። የቐንየለይ ግዜ ከይከደና ኣለካ ታይም። ኢንፎርሜሽን ኤክስፕሎዥን እንዲ ቀደም ሜድያ ዝተወሰና ኢኻ ትርኢ መንግስቲ ዝፍንወልካ ሬድዮ ወይ ከዓኒ እታ ኣብ ሃገር ዘላ ቻነል ናይ ኤርትራ ንዓኻ ትከታተል። ሕጂ ግን ኤቭሪዌር ቋሕ እንተበልካ ኦን ዘ ስትሪት ጋዜጣ እዩ፣ ኣድቨርታይዝመንትስ ብፍኑ ኩሉ ሰብ ኣብ ቲክቶክ ኣትዩ ድዩ ኣብ ዩቲዩብ ኣትዩ ድዩ ክዛረብ ኢኻ ትሪኦ። ትሪኣኒ ኣት ናሽናል ሌቨል ኩሉ ናትካ ኢኮኖሚ ይኹን ፖለቲክስ ይኹን ካልቸር ሶሳይቲ ኢቭን ሪሊጅን ኮንትሮል ክትገብሮ ኣዝዩ ኣሸጋሪ እዩ። ኣዝዩ ዝመጠቐ ሰብ የድሊ። ኣብዚ ዓውዲ እዚ ብዙሕ ዝኸደ ሰብ እዩ ነዚታት ክኣሊ ዝግብኦ። That's why ናብታ ደምፀልካ ነዚኦም እኒበሎም ካብ ፀባ ዘይተረኽበ ካብ ማይ ፀባ ክብሉ ከለዉ እቲ ዊዝደም ዘለዎ እዞም ገድሊ ዘሕለፍኩም እቲ ሓንቲ ሂወትኩም ከማን ኣይበቐቕኩምላ። ካብዚኦም እኳ ዘይተረኽበ እዩ ድብለካ ዘሎ እቲ ዴፊኒሽን፣ እቲ ሜታፎር ሪዘምብላንስ ዝሪኦ ዘለኹ ማለት። ካብዚኦም ከማን ሓንቲ ህይወቶም ዝበቐቑ ከማን ዘይተረኽበስ፣ እዚኦም ካብ ከሰስናዮም፣ እዞም ብደገ ህይወቶም ከድሕኑ ኢሎም ዝወፁ ዳሕራይ ስደት ስለ ዝመረሮም ዋትኤቨር ዓድና ዓድና ዝብሉ ሓዊ ናይ ስደት ለብሊብዎም። ኣብዚኣ ሕጂ እንድሕር ግዜ እኹል ኣለና ናይ ማስ ሜድያ ወላ ካልእ መዓልቲ ከነብላሲ፣ እታ ሓሳብካ ጽብቕቲ እንድያ። ናይ ገድሊ ነገር ሕጂ ከብርሃ ዝደሊ እንታይ እየ፣ ተጋድሎ ሓርነት ኤርትራ 61 ጀሚራ ኣብ 81 ተወዲኡ ኣብ ሚዝየም ተእትዋ ዝብላላ ኣብቲ ኣፍ ደገ ናይ ምሽ ትፈልጣ ሓሳቡ ስለ ዝነበርካ፣ ኣፓርታይድ is where it belongs ኢሎም ኣብቲ ዝግብኦ ቦትኡ። ሕጂ ነቲ ቃልሲ ከም ኣፓርታይድ ሓሲብናዮ ዘይኮነስ እንታይ ማለትና ብዓይኒ ግዜ ኣብቂዑ እዩ። ህዝባዊ ግንባር ሓርነት ኤርትራ እውን ብረት ሒዙ ዝቃለስ ነበረ ካብ 71 ክሳብ 93 መጨረሻ፣ 94 እቲ ህግደፍ ክቐውም ከሎ ምናልባት እቲ ሽም እቲ ኣባልነት ገለ ግን ሰፕሬት ሕጂ ክትሪኦ ኣለካ። ካልእ ከዓ ቃልሲ ካብ መድረኻት እዩ ምሽ ከም ዝፈልጦ ኣነ ሕጂ ካብ ኣስመራ ንባፅዕ ትኸይድ ሃልየሲ ባፅዕ ተዘይበፃሕኩ ኣብ ኲንጣዕ ጠጠው ተይለ ኖ ባፅዕ ስለ ዘይበፃሕካ ኣስመራ ኣይወፃእኻን ኢሉ ኣስመራ ከይዱ ተደልዩ ኣይረኽበንን እዩ። ንሕና ከዓ ናፅነትን ልኡላውነትን መፂኡ እቲ ቀዳማይ ምዕራፍ ተወዲኡ። ሕጂ ገሊኦም ደስ ዘይብሉኒ ናፅነት የለን ገለ የለን፣ ናፅነት ተትህሉ ንስኻ ከም ዝበልካ ገዲም ተጋዳላይ ብዙሕ ዘበርከትካ ጋዕገልጠም ኣብኡ ከትከውን ሕራይ እንታይ ኢና ንብል ክሳብ ጊንዳዕ ምስ በፃሕኩ ኣጋጣሚ እታ ባቡር ተሰይራ ድያ ወሪዳ ወይ ክሸይድ ኢለ ምስ ከድኩ ገዲፋትኒ ከይዳ ኣብ ጊንዳዕ ምህላወይሲ ፋክት እዩ ሓቀይ። ሕጂ ኸ ልኡላውነት ናፅነት መፂኡ ኣሎ። ካልኣይ መድረኽ ከዓ ተዓናቒፉ ምሽ ብዙሕ ትንታነ ኣሎ። ሕጂ ገሊኦም ኖ የለን ናፅነት የለን ክብሉን ይኽእሉ። ካልኣይ ጉዕዞ ከምታ ንብላ ምሽ ኣብ ጊንዳዕ የለኻ ቃልሲ እዩ ጉዕዞ። ስለዚ ንስኻ እቶም ተጋደልቲ ግቡኦም ገይሮም በቲ ዝመስሎም ፐርፌክት ይነበሩን ይትፍተሽ ዛሪኾም ኣወንትኡን ኣሉትኡን እቲ ኣወንትኡ ተዘይሓይሽ ነይሩ ከዓ ከምዚ ድኳን ትኸስሮን ትኸስቦን ናፅነት ኣይመምፅኡን። ድሕሪ ናፅነት ምስ ኣምፅኡ ሲ ንናፅነት ክዕቅቡ ይከኣሉን እታ ካልኣይቲ ፌርማታ ማለት ስለምንታይ ምስታ ባቡር ዘይቀፀልካ እሳ ድያ ተሰይራትኒ መገዲ ኣነ ድየ ደንጉየ ኣብቲ ስቴሽን ካልእ ኣርእስቲ እዩ። ንሕራይ ብኸምኡ ንርኣይ። ሕጂ ገሊኦም ሰባት ሲ በዓል ናፅነት ከነብዕል ይብለካን እቲ በዓላ ክፈላለ ክእል ጓይላ ዳኻ ትገብር ኮፍ ኢልካ ዳኻ ዝዝቲ ገለ ግን ናፅነት መፅያ ተረጋጊፃ ንድሕሪት ክመልሶ ዝኽእል ከዓ የለን። እዚ ነቶም ተጋደልቲ ዝነበሩ ሸፋቱ ዶ ገለ ዶ ዕሱባት ክትብሎም ኖት ፌር። ሓደ ህዝቢ ከዓ ንሃገሩን ታሪኹን ቃልሱን ዘይኣምን ነቲ መፃኢ ዕድሉ የባላሽዎ። ሕጂ ምሽልና በዓል ጆርጅ ዋሽንግተን ሲ ክሳብ ሎሚ ሓወልቲ ገይሮም ከተማ ገይሮምሎም ታሪኾም ባራዩ ገለ መለ ዝውንኑ ነይሮም። እቲ all men are created equal ዝበልዎ ከማንሲ ኣብ ፅሑፍ እዩ ነይሩ እምበር እቶም ፀለምትን ደቂ ኣንስትዮን ኣይምልከቶምን ነይሩ። ግን ኒዮም ኣሎ ዋሽንግተን ኒዮም ኣሎ ኣይብሉን የኽብርዎ ይብሎ እንዳዓረይዎ ግን ከይዶም እቲ ፅቡቅ ፅቡቅ ሰረት ካብቲ ዝገበሮ ሰብ ደረጃ ቀልጢፉ ወሪዶም ማንዴላ ርኢኻዮ እታ ግቡኡ ገይሩ ምስ ወረደ ብዙሕ ትኸሶ ማለት ኣብ ቁጠባ ኣብ ገለ ትብሎ ህሉ ግን ሕጂ ኩልና ከዓ ዋላ እቶም ኣብ ውሽጢ ሃገር ዘለዉ ኩኑ ደገ ታሪኾም ንኸ ኣነ ሕጂ ብምግዳለይ ኣይተዓስን እየ። እቲ ዘሎ ከዓ እንተ ደኣ ብሕጊ ንኣብነት ዝበደልክዎ ገለ ሃልዩ ከዓ ዕድመ ሃልዩንስ ወሸለ ጥዑይ ቤት ፍርድን ገለ እንተተኺሉ ክሕተት ቅሩብ እየ። ኩሎም ከምኡ እዮም ዝብሉ ማለት ኣብ ዓለም ተራ። ስለዚ ንሕና ፖዚቲቭ ኮይና ክንቅፅል ኣለና። ከም ዝበልካዮ ሓደ መራሒ ናቱ ታስክ ኣለዎ ኢለ ኣነ እውን ብወገን ይኣምን። ንማንዴላ ኣምፂኻያ። ማንዴላ እታ ናቱ ታስክ ነበረት ፀለምትን ፃዕዱን ምስቲ ዝነበረ ናይ ኣፓርታይድ ባእሲ ናቱ እታ ታስክ ኣብ ዘመኑ ክፍፅማ ዝኽእል ሪኮንሲሊየሽን ሬንቦው ትበሃል ኔሽን ኣምፅዩ እዞም ኩሎም ብፅልኢ ዝረኣዩ ዝነበሩ ተፈቃቂሮም ANC ኣፍሪካን ናሽናል ኮንግረስ ኣምፅዋ ማለት እዩ። እቲ ናቱ ፓርቲ ንኩሉ ዌልካም ትብል ሃገር ኩሎም ይቕረ ይቕረ ተባሂሎም እዚ እቲ ናቱ ስራሕ ዝነበረ at the same time reconciliation, economy, everything ክውዶ ኣይክእልን እዩ። ሳሷ ሕጂ ድሒሮም ዝመፁ ተሪኻ ናይ በዓል ማሌማ ምንቅስቃስ ኢኮኖሚካል ፍሪደም ኣይረኸብናን ናብ ዝብል ይመፁ ኣለዉ። But that doesn't mean ንበዓል ማንዴላ ግን ክኸሱ ይክእሉን እዮም። ምክንያቱ right at their independence ከም ዝበልና እቲ ቀዳማይ ምዕራፍ ሲ ህዝቢ እዚኦም ካልኣይ ምዕራፍ ሪኮንሲሊየሽን ገዲፎም እንተ ደኣኒ ማንዴላ ናብቲ ናይ ኢኮኖሚ ናይ ገለመለ ክኣትዎም ኮይኑ ነቶም ፀዓዱ ገና ምስ ሓይሎም ኣብቲ ሰዓት ኣብ ዝነበሩሉ እዋን ልክዕ ከምዚ ንክሪስ ሃኒ ዝተቐትለ ማለት እዩ። ከምኡ ጥራይ ንዕኡ ምቕታል ዘይኮነ ሴም ኣብቲ ናይ ኤርትራ እውን ኣነ ድሪኦ ኢሳያስ መሪሕዎ ዝመፀ ምናልባት ንሓደ ሰብ ልዕሊ ዓቕሙ እውን ክንሓቶ ንኽእል ኢና። ነዞም ተጋደልቲ እዚኦም ሲ ናፅነት ኣምፂኦማ፣ they paid their life፣ ሓንቲ ህይወቶም እውን ከፊሎም። ጋና ሕጂ ከዓ ተመጠጡ ንብሎም ኣለና። ምናልባት እቲ ኣናዘር ታስክ ከምቲ ዝበልካዮ ሓንቲ ፌርማታ ሂቦምና ኣለዉ። እቲ ድኽየድ እቲ ሰከንድ ግን ትቕፅል ናይቲ ካልእ ወለዶ ስራሕ ክኸውን ይግብኦ። ሕጂ እዚ ካብ ናይ ደቡብ ኣፍሪቃ ንመሃሮ ኣሎ። ንኣብነት ማንዴላ ካልኣይ ግዜ እናኸኣለ ወሪዱ ገለ ሓደ ሰብ ዋላ ክወርድ ይኽእል ዋላ ከሎ እውን ወይ ንኻልእ ያንገር ጀነሬሽን ኣረኪቡ ጋይድ ብዙሕ ኣሎ እንድዩ። ንሕና ተስፋ ንገብር ኤርትራ እታ ሃገር እንዲና ብሰላምን ብቅሳነትን ክትነብር እንደሊ፣ እቲ ኩሉ ንዓኣ ፅቡቕ ዝሓሊ ውሽጥኹም ደገ ኣብ ሓደ ክበፅሕ እሳ እታ ትምኒትና። ከመይ ገፊሕ ስራሕ እዩ። ብዙሕ ኣብ ሕጂ ይኹን ኣብ መፃኢ PhD-ታት ክስርሖ እዩ ወይ ከም ዘተ። ስለዚ ንሕና ግን ሕጂ ትብላ እንታይ ነቶም መንእሰያት ይኹን እቶም ፖለቲሻንስ ገሊኡ ማስ ሜድያ ትሪኦ ብፀርፍን ብገለን መሊኡ ሰብ እናፀረፍካ ኣይትርድኦን ሓቀይ። ኣነ ንዓኻ ከኽብረካ ኣለኒ ወላ 100 ብ100 ኣይንሰማማዕ ሓቀይ፣ X Z እናበልና ኣኽብሮትን ገለን ኣይተሰማማዕናን ከዓ we agree to disagree ትብል ኣላ ዝፈትዋ ምሽ በቲ ዘለና ግን መመገድና ድሓር ሰብ መሰል ኣለዎ ምሽ ከምዚ ዝበልናዮ ናይ ፈጣሪ ከማን ሃይማኖት ዝኣክል ክቀየር እናኸኣለ ዓቢ ነገር መንግስቲ ተደለኹ ድግፎ ተደለኹ ነቕፎ ዘይደገፍካዮ ኢልካ ክትፈርደኒ ግን እንድሕር ክንቀሳቐስ ኮይነ ከም ዝበልካዮ ኩሉ ነገር ፖዚቲቭ ኩሉ መገዲ ተፈቲሹ ድዩ ዕርቂ ትብል ተደኣ ሃልዩ ተረፍ ትፈደሉ ብረታዊ ትብል ዘለኻ እቲ መድረኽ ኣፍቅዶ ድዩ ቅድሚኡ ከ ናይ ሰላም ኣሎ ድዩ ምስ መን ኢኻ ትዋጋእ ብዙሕ ኣሎ ዋላ ክትዛረብ ከለኻ ሕጂ ተትሪኦ ገሊኦም ሲ እምበር ዶ ኤርትራዊ እዩ ዘብለካ ኣሎ ማለት ኤርትራዊ ንሓደ በሊፅዎ ዘይኮነ ነቲ መሰረታዊ ክብርታትካ ኣነ ሕጂ ተጋዳላይ ስለ ዝነበርኩ ዘይኮነ ሲ ከም ሰብ እየ ተጋዲለ ዕድለኛ ከማን ገሊኦም ዝተሰውኡን ዝሰንከሉን ዝዓወሩን ካብኦም ብተዛማዲ ይሓይሽ ስለዚ ግን እቲ ተቃላሳይ ክኸብር ኣለዎ። እቲ ተቃላሳይካ እንድሕር ዘይተኸብር ኮንካ ሓድሽ ተቃላሳይ ኣይትረክብ። ከም ዝበልካ እቲ ሰብ ደገ ዘሎ ገለ ገሊኡ ብናቱ ድዩ ወፂኡ ተሸጊሩ ድዩ ህይወቱ ነናቱ ኢንዲቪዥዋል ኬዝ ኣሎ። እቲ ዝኾነ ግን እንታይ እታ ናይ ሓባር ንሰማማዓላ ኩሉ ደላይ ፅቡቕ ደላይ ሰላም ናይ ኤርትራ ኣብ ውሽጢ ይኹን ኣብ ውሽጢ ከማን እኮ ብዙሓት ኣለዉ ኩነታት ዘየፍቀደሎም ገለ ዘየፍቀደሎም ደስ ከይበሎም ወይ ፈቲኖም እቲ ዝተፈላለየ ፈተነታት ርኢናዮ ኢና በብናቱ ርእሱ ዝኸኣለ ሕራይ። ስለዚ ቀፃሊ እውን ዝካትዓሉ ንኽእል ብፍላይ እዚ ናይ ማስ ሜድያ ምናልባት ሕጂ ግዜ ከሕፅረና እቲ ፅቡቕ ናቱ ከም ዝበልካዮ ቀደም ጋዜጣ ይትረፍ ዶ ኣብኣ ክትፀሓፍ ንክትገዝኣ ከማን ክብር ትብለካ 10 ሳንቲም ቅርሺ ዝከረን ናይ በዓል ማሞ ወድነህ ገለመለ ነይሩ ፅቡቕ ሕቶን መልስን ንፈትዎን ገለ መፅሓፍ ፊክሽን ናይ ቅርሽን ገለን ተሓጋጊዝና ንገዝኦ። ሕጂ ከዓ በዚሑ ኣብ ላይብረሪ ከዓ ኣሻ ግን እቲ ህዝብና ብፍላይ እቲ መንእሰይ ወለዶ ናትና ናይ ዓቕሚ ናይ ቋንቋ ክኾን ይኽእል ኣብ ቲክቶክ ኣብ ገሊኡ ቦታ ሕጂ ምሽ ትኸይድ ገለ ዋላ እቲ ደርፍኻ ኮፍ ኢልካ እቲ ግጥሙ እቲ ገለ ክንተበሎ ክንደይ ላይክ ረኺባ ክንደይ ገለ ኣብ ከምኡ እንድሕር ተዘቢልካ እቲ ሕብረተሰብና ክመሃር ክበልሕ ኣለዎ። ዋላ በዓል ኣሜሪካውያን ሕጂ ንዚ ኩሉ ምዕባሊኦም ፖለቲካ ብሱላት እያ ምሽ ትፈልጦም ምናልባሽ ስዊዘርላንድ ትሕሹ ትኾኑ ጀርመን ከዓ ኣመና ሕጊ ስለ ዘኽብሩ ቁጡባት ስለ ዝኾኑ ክንቃሕ ኣለዎ። ኣብ ዓዲ እንግሊዝ ዝሕሹ ኾኑ ንባዕሉ ኣየናይ ስርዓት እዩ ገሊኦም ሕጂ ንጉሳውን እቲ ንጉሳዊ ሞናርክ ምሻ ኣሎ በዓል ስዑድያ እቲ ሞናርክ ከዓ ናይ ዓዲ እንግሊዝ ኣሎ ሓደ ዝመስሎም ኣሎ። ስለዚ ንቕሓትና ክብ ከነብል ኣለና። ፅባሕ ንግሆ ሓደ እቲ ሓበሬታ እንታይ ሕጂ ናይ ጆርናሊዝም ኣነ ጋዜጠኛ ስለ ዝኾንኩ ምምሃር ምዝንጋዕ ምሕባር ሓደ ንቑሕ ከም ራብዓይ ኣካል እውን ንወስዳ ምሽ ሓቀይ ምስተን ሰለስተ ፈፃሚ ፈራድን ንቑሕ ሕብረተሰብ ከም ዝበልካዮ ኩሉ ዝፈለጠ ንቑሕ ውሳነ ይወስን። ዕሙት ተኾይኑ ግን በቲ ዝበልናዮ ብልምዳዊ ከይዱ ዝኾነ ሰብ መፂኡ ክሰብኮ ክልውጦ ይኽእል። እዚ ንኸይንኸውን ጥራይ ሕጂ ዘይኮነ ንሓዋርኡ ሎሚ ከም ዝበልካዮ በዚሕና ስለ ዘሎ ጥራይ እንታይ እዩ ዘድሊ ርእሱ ዝኸኣለ ርእሲ ጌርና ንካትዓሉ ኣየናይ ሓቀኛ ኣየናይ ሓሶት ኣየናይ ጠቓሚ ኣየናይ ዘይጠቓሚ ነገራት ከመይ ኢልካ ተፃሪ ሓቀይ ካብቲ ኮንቴንት ናቱ ሰዓታት ዝዛረቡ ሃለውለው ስለኻ መሪፅካ ሕጂ ዋሕዲ ዘይኮነ ዘሎስ ምምራፅ እዩ ሓቀይ ኣየናይ ትመርፅ ብኸመይ ተብል ገሊኡ እውን ኢሞሽናል ዝኾነ ነገር ስምዒት ሆሆ ፀርፊ ዘለዎ ጋዕ ገልጠም ይስሕቦም። እዚ ንቡር እዩ ኩሉ ሻብ እቲ ሕማቕ ስሕበና ከመይ ጌርና ናታትኩም ዝኣመሰለ መሃርን ኣንቃሕን ሓባርን ኣብ ህይወቶም ለውጢ ዘምፅኣሎም ርጉእ መንፈስ ፍልልያት ንዝህሉ ብስልጡን ምክፋል ጌርና ኣብ ቀፃሊ እንሻላ መደባት ፍቃደኛ ኮንካ ፅዋዓኒ ኣነ እውን ግዜ ኣይበቅቕን እየ እናተመሃሃርና ዝብል ኢና ነቲንክድ ኣለና። ኣብኣ ምስዚ ስክፍታታት ናይ ሚድያ ማለት እዩ it is a fact ሚድያ መፂኡ እዩ። ከም ዝበልናዮ ከዓኒ ንኩሉ ዕድላት ሂቡ። ሕጂ ኣብዚ 21 ክፍለ ዘመን እቲ ዝዓበየ ስኪል ተባሂሉ ንፅውዖ ማለት እዩ፣ ዳታ ኤክስትራክት ምግባር፣ ኢንፎርሜሽን ንዓኻ ዝጠቅም ኣንቢብካ ኣናላይዝ ጌርካ ምውሳድ፣ እሱ እዩ እቲ ዝዓበየ ስኪል ተባሂሉ ዝፅዋዕ ዘሎ። ኦኬ። ዝዓበየ እንታይ ቻሌንጅ? ዝዓበየ ቻሌንጅ ዋላ ኣብዚ 21 ክፍለ ዘመን እቲ ዝዓበየ ስኪል ተባሂሉ ተቐሚጡ ዘሎ፣ ኣቐሚጥናዮ ዘለና ማለት እዩ። ኢንፎርሜሽን መዓት ስለ ዘሎ ከመይ ጌርካ ኤክስትራክት ጌርካ ንዓኻ ዘገድሰካ ጥራይ ትወስድ። እዚ ሕጂ መዐቀኒ ሓደ ሰብ ማቹር እዩ እትብሎ። መዓት ሓውን ተኣሽሙን ሕጂ መዓት ተቐሪቡሉ እዩ ዘሎ። ካብዚ መኣዲ ከመይ ገይሩ ዳታ ኣውፂኡ ኤክስትራክት ገይሩ ዩቲላይዝ ዝገብሮ ንዕኡ ንህይወቱ ይጥቀመሉ። This is a skill and ካብ ተራ ሰብ ከዓ ንፅበዮ ኣይኮነን። ህዝብና ኣዝዩ ተጎዲኡ እዩ። ዜጎቲ ሚድያ ኣብኡ ታርጌት ዝገብረካ ኣካል ኣሎ። ገሊኡ ሴክሹዋል ኮንተንት ጥራይ ፎከስ ገይሩ ይመፀካ፣ ድብላዕ ባዕልኻ ዘይረኸብካ ማለት እዩ። ገሊኡ ዲግሪ ዘይብሉ ናይ ፖለቲካል ሳይንስ፣ 101 ፖለቲካል ሳይንስ ዘይወሰደ ብዛዕባ ፖለቲካል ሳይንስ ክዛረበካ መፅእ። ወረ ናይ ሕክምና መፂኡ ሓኪም ዘይኮነሲ ንህይወትካ ዝትንክፍ መምርሒ በቃ። ከም ዝበልካዮ ሕጂ ክልቴና ተሓጋጊዝና ካልኦት እውን እናፀዋዕካ ነቶም ሕጊ ዝፈልጡ ብዛዕባ ሕጊ ሕክምና ወዘተ ክልተ ነገር ሓደ ከም ጆርናሊስት ኮንካ መሃርን ጠቓምን ሓባርን ምሽ፣ ካልኣይ ከዓ ብኣናላይዝ። ሕጂ ሰብ እንታይ ዝመስሎ ትምህርቲ ንኣብነት ዲግሪ ከተምፅእ ዕድመ ኩን ግድን ኣይኮነን። ተኸኣልካ ትመሃር ምሽ፣ ተዘይከኣልካ ሎሚ ከም ቀደም ኣይኮነን ምሽ ኣሎ። እቲ ስኻ ንበል ብፒኤችዲ ወይ ብገለ ኩሉ ብስነ ስርዓት ገይረ ሪፈረንስ ኣይረኽቦ ንኸውን ግን ከንብብ ይኽእል እየ። እታ ፅብቕቲ ዘላ ታሪክ ኣቲኻ ተንብብ። ኣነ ሕጂ ኣብቲ ኣብ ደገ ምስ ወፃእኩ ዝስተማቐርክዎ ኣብ ካልእ ከይንኣቱ ኣዕሊለካ ነይረ ቅድሚ ሕጂ ብኣሽሓት ሲ ብሶፍት ኮፒ ክረክብ ክኢለ። ኣይትኸፍለሉ ኣይተብለሉ ንዝኾነ ሰብ ከዓ ትዕድሎም። ሓደ ሰብ መፅሓፍ ሃበኒ ተይልኒ ይድብድቦ ኣንታ በዚሑ ድሓር ኣብቲ ጉግል ግበሮ ኣውርዶ ድራይቭ እንታይ ማለት እየ ምንባብ ሓበሬታ ግዜ የለን ከማን። ሕጂ እንታይ ኣሎ ሕፅር ዝበለ ሕጂ ሓንቲ ዓባይ መፅሓፍ እንድሕር ንበል ገለ ከተንብባ ደሊኻ ሂስትሪ ኦፍ ዘ ሮማን ኤምፓየር ብፊልም ትሪኦ ይምህረካ። ኣብ ጉግል ኣቲኻ ከዓ ፅሟቕ ኣሎ ዋላ ፊልም ከይተረፍ ጉግል። ሓንቲ ከተማ ትኣቱ ከለኻ ንበል ካብዚ ንበርሊን ተገይሸ በርሊን እቲ ኢለ ጉግል ናታ ክንደይ ብዝሓ እንታይ እያ ክሊማ ከምኡ። ሕጂ እቲ ሓበሬታ ከም ዝበልካ እቲ መንእሰይና ህዝብና ኦቨርዌልም እንዲ ገይርዎ ዘሎ ቋንቋኡ ሓይሉ ክማዕብል ኣለዎ ምሽ፣ እንግሊሽ ድዩ ዓረብ ድዩ ፈረንሳ። ካልኣይ ከዓ ምምማይ ኩሉ ኣብ ምሻሉ ከምዚ ኩሉ ዘንፀባረቕ ወርቂ ይኮነን ከም ዝበሃል ኩሉ ኣብ ማስ ሜድያ ዝቐርበልካ ከዓ ጠቃሚኻ ከም ዘይኮነ ከምዚ መግቢ ስቕ ኢሉ ተቐሪቡ ሕጂ ኣየናይ ጥዑይ ዘይጥዑይ ስቕ ኢልካ ኣይትበልዕን ኢኻ። መሚኻ ተብሎ ትፍትሾ ገለ እና ከምኡ የድልየና ኣሎ። እዚ ከዓ ከም ባዕሉ ስኪል ክእለት እንድዩ። ብጆርናሊስት ዓይነት ይኹን ብታሪክ ዓይነት ብናይ ሪሰርች ሜቶዶሎጂ ጌርካ ነቲ ህዝቢ ክትምህሮ ኣለካ። መሳጥን መደብን ከተቕርበሎም ከለካ ከዓ የስተማቕሮ። ኣብቲ ኮሜንትስ ትርኢ ኢኻ ነው እዚ መደብኩም መሃሪ ኣሎ። መኣዲ ተቐሪብካሎም ሰባት ኣለዉ። ከምዚ ድህብ ንምሃሮም ከዓ ባይብል ሕጂ ኣነ ንደቀይ ብዙሓት መንገዲ ኣርእየና ይብሉ ኣለሞኒ እግዚኣብሔር መንገድኻ ግለፀሎም ይብል። ሕጂ እቲ መኣዲ ተቐሪብሎም ዘሎ ግን ገንዘብ ኢና ንደሊ። ኦኬ እንድሕር ናይ ሴክሹዋል ኮንተንት ወይ ድማ ናይ ዓሌትነት ኣምፂና 100,000 ሰብ ክርእየልና ይኽእል እዩ። ስለዚ እዚ ሓሰር መሰር ዘይንምግቦም ይብሉ ማለት እዩ። ሰባት ከዓ ምግቦም ተቃልዖም ረዲኻኒ እቲ ፀገም እንታይ ስራሕካ ምቅላዕ እዩ። ኤክሰለንት። እንተ ደኣ ማቹርድ ዝኾነ እውን ኢቭን ኢን ዲፊካልት ታይምስ ኣብ ግዜ ፀገማት ኣብ ሱዳን ተደርቢኻ ከለኻ ዋላ ኣብ ሽግር ኣብ ኤውሮፓ እውን ተደርቢኻ ተለኻ ወይ ተዓዊትካ ተለኻ ወይ ኣብ ሊብያ ኣብ ሽግር ተለኻ እውን ጠቃሚ ከተሕልፈሉ ትኽእል ኢኻ። It doesn't mean necessarily sexual content ወይ ድማ ዓሌት ወገን ኢልካ ብሃይማኖት ሆ ስለ ዘበልካዮ ብኡ ጥራይ እዩ ክፀናናዕ ዝኽእል ኢልካ ወይ ግዜኡ ሌዠር ታይም ክወስድ ዝኽእል ኢልና ዘይምሕሳብ። እንታይ ደኣኒ ዝረብሕ ትሕዝቶ እርኑብ ዝኾነ ፅፉፍ ኣብ ዘለዎ ኮይኑ እውን ናንበብካ እውን ኣብ እስር ቤት ኮይኖም ከምኡ ኣሎም ናንበቡ ዝሞቱ ሰባት ኣለዉ። ተሓጒሶም ካብ ምስ ሕማቕ ሰብ ኣብ ፍልጠት ዘይብሉ ወዲ 50 ኮይኑ ወዲ 40 ወዲ 60 ኮይኑ ቁም ነገር ደይዕለካ በይንኻ ኣብ እስር ቤት መፅሓፍ ሒዝካ ወይ ከዓ ምስ ሓደ ለባም ምዕላል ይሓይሽ። ሕጂ እቲ ዝቐርብ እዩ ዘገድስ። መኣድታት ክመፁ ኣለዎም። ሕጂ እተን መኣድታት ግን ኣብ ጥዕና፣ ኣብ ሴክሹዋሊቲ፣ ሓዳርካ ከመይ ጌርካ ትሕሉ፣ ኣብ ዝተወሰነ ኣብኡ ዕንክሊል ዝብሎ እቲ ሕብረተሰብ ካብዚ ከውፅዎ ይከኣሉ ወይ ከዓኒ ኣብዚ ኦንላይን ቢዝነስ ከመይ ጌርካ በቋራጭ ትህፍትም ወይ ከዓ ነጢርካ። ሕጂ ንሕና መታን ነቲ ግዜ ክንጥቀመሉ ፅቡቅ ጌርና ብዝተኻእለ መጠን ኣርእዮም። ሕጂ ቀደም ዝከረኒሲ ህዝብና ኣንባባይ ኣይኮነን ክንብል ከለና ሕጂ ከዓ ካልእ ተወሲኽዎ እሞ ፅቡቅ መፃሕፍቲ የለን ንብሎ። ከም ሕጂ ቻሌንጅ ማለት እዩ። ፅቡቅ መፃሕፍቲ ምስ ንሕና ከም ዝበልካዮ ቻሌንጅ ጌርካ ልክዕ እንዲ ሰብ ብባህሪኡ ሲ ጥዑይ ሰብ ኣሎ፣ ሕማቅ ኣሎ፣ ካብ ንሰብ ክምህር ገንዘብ ዝቐድም ኣሎ፣ ወላ ካልእ ኣሎ። እቲ ዝቐርብ ግን እንዳመሃርካዮ ልክዕ እዩ። ኣብቲ ስኻ ሓደ ሙዚቃ ጌርካ ደርፊ ቲክቶክ ገለመለ ብኣሽሓት ግን ወላ 10 ሰብ እስምዑልካ፣ ሓሙሽተ ሰብ፣ ገሊኡ ሰብ ዋላ ንዓኹም ስለ ዝፈልጠኒ ስለ ዝፈልጠካ ድሓር ኣንታ እዚኦም ደሓን ቁም ነገር ኣለዎም ወይ ኣብዚኣ ወላ ቃወሙኻ ገለ ከም ዝበልካዮ ፃዕርታትኩም ንኩልኩም። ኣነ ንማስ ሜድያ እንታይ እየ ዝገብር ብዝተፈላለየ ፍሉያት ዝቐርቦም የብለይን፣ ግን ምስ ፋኑስ ገይረ ኣለኹ። ቀፃሊ ቆፀራ ኣለና። ምስኦም ኤኤንስ ኣንፃር ይገብር። እዚኦም ካብ ናብ ዝተፈላለየ ኮታ በታ ዓቕመይ እተን ኣነ ዕድል ሕጂ ኣነ ጥሮታ ኣትየ ዕድመ ፀጊበ ብተዛማዲ እውን ግዜ እኹል ኣለኒ። ምንባብ ቁሩብ ዓይኒ ይዳኸም ኣሎ እምበር ብሕጂ ምሻሉ ምስ ዓበኻ እንታይ ክትከውን ተትብለኒ መፅሓፍ ፀሓፋይ ወይ ኣንባባይ ክኸውን ምበልኩኻ። ምንባብ ንባዕሉ እቲ ዘለዎ መቐረት ምስ ረኣኻዮ እቲ ናይ ሌዠር ምንባብ ምሻሉ ብኡ ኢኻ ትፍለጥ። ማዕፀወት ኮነና ኢሳያስ ኣፈወርቂ መፅሓፍ ከይፀሓፈ እንተሓሊፉ ናትካ ስምዒት እንታይ ይኸውን? እወ ክሳራ ክኸውን እንዲ ግን ዝፀሓፎ እውን ክህሉ ክእል ኸውን። ገለ ባይዘወይ ኢሳያስ ኣፈወርቂ ካብቶም ሓያላት ኣንበብቲ እዩ፣ ትፈልጥ ኢኻ ምሽ? ብጣዕሚ ጀማል ዓብድናስር፣ ማኦ፣ ሌኒን፣ ከነዲ፣ ገለ እዚ ቸን ላይ ናይ ሓባር ዘለዎም ሓደ መራሒ ይሕመቕ ይፀብቕ ሓያል መራሒ፣ ሓያል መራሒ ምሽ? ዋላ ሂትለር ሕጂ ምሽ ብኣሉታ ዝዝክሮ ሓያል መራሒ ምዃኑ ግን ኣይትኽእልን። ብዛዕባ ሂትለር ምንባብ ኣይፈልጥን፣ ግን እቶም ካልኦት ኢሎምኻ ሌኒን ትፈልጦ ኢኻ ማለት ትሰምዓ ኣለኻ። ሓያል ኣንባቢ ምዃን ብዙሕ ኣብዚ ቀረባ ግዜ ከም ብስራት ከም ክኾነልካ ምስ ሌላ ጓለይ ኮይና ኣብዚ ቀረባ ኣዋርሕ ናይ መፃሕፍትን ናይ ስነ ፅሑፍን መደባት ምስ ፀሓፍትን ገለን ከነላሊ መደብ ኣለና። መፅሓፍ ፀሓፍካ ኣለካ ድዩ ዋላ ብዛዕባ ስነ ፅሑፍ ንዕድመካ? ኣካዳሚ ምሁር ስለ ዝኾንካ ኣብቲ ናይ ሪሰርችኻ ዋላ ተእትወና። ከምኡ ጌርና መዛዘሚ ተሎ ለበዋ ክንህብ ወይ ገለ ተለካ ሕቶ። ኣዝዩ ደስ ዝብል። ኣብ ቀፃሊ ብካሊእ ኣርእስቲ ክሳዕ ንራኸብ ኣዝየ ብሽም ተዓዘብቲ የመስግነካ። እቲ ምሳኻ ዝፀናሐ ፃንሒት ኣዝዩ ሃብታም፣ ካብ ኩሉ ነቲ ሕብረተሰብ ፍልጠት ምንባር ኢኻ ተርእዮ ዘለኻ። ማለት ስምዒትካ ምግዛእ፣ ርግእ ኢልካ ተጨባጢ ምዃን፣ ሰላም ምድላይ፣ እዚ the ultimate goal of education, the development of character ብንፁር ኣባኻ ንሪኦ። I hope ብዙሓት ካባኻ ክክተልዎ። የቐንየለይ። ቀፃሊ ኣብ ብዙሕ ኣርእስታት ብሓደ ክንሰርሕ ተስፋ ገብር። Thank you። የመስግነካ። ቻው።